ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሎሚ እውን ንኹልና ተዕብየናን ትጠቕመናን ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ከመይ ጌርና ክንመሃር ወይ ከመይ ጌርና ካብ ዘለናዮ ደረጃ ንላዕሊ ክንከይድ ክሕግዙና ዝኽእሉ ሜላታት ዝበልኮም እየ ቀሪበ ዘለኹ። መብዛሕትና ብፍላይ ኣብ 21 ክፍለ ዘበን ኣነስ ትምህርቲ ወዲኤ እየ ትብል እንተለኻ ወይ እንተለኺ ጌጋ ኣተሓሳስባ ሒዝካ ኣለኻ። ምኽንያቱ ኣብዚ ዘለናዮ ክፍለ ዘበን ቀዳማይ ክትመሃርን ክትዓብን ኣድላይ ዘይኮነስ ግዴታ እዩ። ምኽንያቱ እቲ ቴክኖሎጂ ከመይ ይቀያየር ኣሎ ንሪኦ ኣለና። ስለዚ ኩሉ ግዜ ነብስና ኣብ ምዕባይ ክንዓዪ ከም ዘለና ድሮ ፈሊጥና ኣለና። ናይ ሎሚ ትምህርቲ እምበኣር ብዙሕ ሰብ ዝሓተኒ ከመይ ገይረ ክመሃር ይደሊ ግን ሓንጎለይ ኣይሕዘለይን እዩ፣ ከምዚ ይኸውን፣ ከምዚ ስለ ዝኸውን፣ ነዚ ኣተሓሳስባ እዚ ክትቅይርን ክትሕግዝን ዝበልኳ ከመይ ጌርና ብስሉጥ ክንመሃርን ኣብቲ ንደልዮ ንክንበፅሕን ክሕግዘና ዝኽእል ሜላታት ኢለ ኣለኹ። ማይንድሰት ይብሉ ኣብ እንግሊሽ። ንዕኡ ኢና ክንርኢ። ቀጥታ ናብቲ ትምህርቲ ክንከይድ እምበኣር። ስለዚ ናይ ሎሚ ኣርእስቲ ትምህርትና there are two kind of mindsets፣ ክልተ ዓይነት ኣተሓሳስባ ወይ ርድኢታት ኣለዉ። እቲ ሓደ ፊክስድ ወይ ቀዋሚ ኣተሓሳስባ ክንብሎ ከለና፣ እቲ ሓደ ከዓ ዕቤት፣ ናብ ዕቤት ዝድርኽ ኣተሓሳስባ። እምበኣር ናይ ሎሚ ትምህርቲ ከመይ ጌርና how to develop growth mindset፣ ከመይ ጌርና ነዚ ኣተሓሳስባና ናይ ዕቤት ኣተሓሳስባ ንገብሮ፣ ሓደ ድሩት ወይ ኣብ ሓደ ቦታ ጠጠው ዝበለ ኣተሓሳስባ ዘይኮነ ክዓቢ ዝኽእል ኣተሓሳስባ ንገብሮ። ቅድሚ ናብኡ ምኻድና ግን መጀመርያ ግሮውዝ ወይ ከዓ እቲ ናይ ዕቤት ኣተሓሳስባ ዝበሃል እንታይ እዩ ክንርኢ ኢና። What is a growth mindset? ናይ ዕቤት ኣተሓሳስባ ዝበሃል ከመይ እዩ? Growth mindset believe your basic qualities are things you can cultivate through your efforts። ኣብዚ ግሮውዝ ማይንድሴት ዝበሃል እንታይ ዝብል እምነት እዩ ዘለና? እቲ ናትና ክእለታትን ብቅዓታትንሲ ምስ ናትና ስራሕን ፃዕርን እናዓበየን እናበለፀን ዝኸይድ እዩ ዝብል እምነት ኣለና ማለት እዩ። ስለዚ ናይ ዕቤት ኣተሓሳስባ ወይ ናይ ዕቤት ማይንድሰት ዝብልዎ እቲ ርእስናሲ፣ እቲ ንሕና ኣተሓሳስባና እንታይ ዝብል፣ ኣነ ዘለኒ ክእለትሲ ብፃዕርን ብድኻምን እየ ኣምፂኤዮ። ስለዚ ካብኡ ንላዕሊ ክኸይድ እንድሕር ኮይነ ድማ ኣተሓሳስባይን ክእለታተይን ብቅዓታተይን እናወሰኽኩ፣ ፃዕሪ እናወሰኽኩ ተኸይደ እቲ ናተይ ክእለታት ድማ እናዓበየ ክኸይድ እዩ ዝብል ኣተሓሳስባ እዩ። እቲ ሓደ ወይ ፊክስ ጠጠው ዝበለ ኣተሓሳስባ ኸ እንታይ እዩ ዝብል ታሕቲ ክንርኢ ኢና። ቅድም ግን ነዚ ምልክታት ናቱ ኸ እንታይ እዩ? ሓደ ሰብሲ ኣነ ግሮውዝ ማይንድሰት ድዩ ዘለኒ፣ ናይ ዕቤት ኣተሓሳስባ ድዩ ዘለኒ ወይ ድሩት ኣተሓሳስባ እዩ ዘለኒ ንክንፈልጥ ምልክታት ክንርኢ ኢና። So growth mindset number one, willingly seek challenges and thrive under pressure። እዚኦም ሰባት እዚኣቶም ብድሆታት ኣየፍርህዎም እዮም። እምበሺ ኸማን ብድሆታት ኣብ ህይወቶም ዝበርትዕዎም፣ ዝሕይልዎም ወይ ዘይመልኮም ነገራት ክርእዩ ከለዉ ኣይስንብዱን እዮም፣ ካብኦም ኣይሃድሙን እዮም። ኣሃ ወይለከ ኣብዚ እዚኣ እውን ክፈልጣ ይኽእል እየ፣ ተማሂረስ ክሓልፋ ይኽእል እየ፣ ከምዚ ክገብራ ይኽእል እየ ዝብል። ስለዚ ሓደ ብድሆ ክመፀና ከሎ ቻለንጅ ዝብሎ ማለት እዩ። ኩሉ ግዜ እንታይ ዝገብረና ኣይንፈልጦን ስለ ዝኾንና ብድሆ ኮይኑና ዘሎ። ስለዚ ብድሆ ከም ምንታይ ወሰድዎ? ከም ተሪር ዓቐበት ክትወፆ ከለኻ ኣዎ እዚኣስ ኣይክእላን እየ ክትብል ትኽእል ኢኻ። እንተኸይድካ ግን ተሐይለካ እያ። እዚ ከዓ ቻለንጅ ድማ ኣብ ህይወት ከምኡ እዩ። ትምህርቲ ክኸውን ይኽእል፣ ስራሕ ክኸውን ይኽእል፣ ጥበብ ክኸውን ይኽእል፣ ዝተፈላለዩ ነገራት ክኸውን ይኽእል። እዚኦም ናይ ግሮውዝ ማይንድሴት ከምኡ ከጋጥሞም ከሎ ኣሃ ካብዚኣ ክመሃር ይኽእል እየ ዝብል እዩ ዝመፅኦም ኣብ ሓንጎሎም። ኖ ኖ ኖ፣ ካብዚኣስ ክሃድም ኣለኒ ዝብል ኣይኮነን። ካልኣይ are motivated when things get hard። እዚኣ ድማ ብጣዕሚ ኣገዳሲት እያ። ነገራት እናብርትዑን እናፀንከሩን ክኸዱ ከለዉ ሞቲቬትድ ይኾኑ። ምክንያቱ ኦኬ እዚ ብርቱዕ እዩ፣ እዚ እንተኽኢለሲ ሓያል ክኸውን እየ ማለት እዩ፣ እዚ እንተኽኢለሲ ኣዝየ ብሉፅ ሰብ ክኸውን እየ ዝብል ኣተሓሳስባ ይመፆም ማለት እዩ። ነገራት መብዛሕትኡ ሰብ ካበይ ዝምለስ? ጥዑም ከሎ ይኸይድ ይኸይድ፣ ክርር ምስ በለት ኦ እዚኣ ንዓይኒ እያ፣ እዚኣስ ንዓይ ትኸውን ኣይኮነትን ኢሉ መንገዲ ይቕይር ወይ ይምለስ። እዚኣቶም ግን ንቕድሚት ገፆም ይኸዱ ዋላ ክትተርር ከላ ማለት እዩ። Number three, doesn't let one mistake or setback define their potential። እዚኣ ሳልሰይቲ ድማ ብጣዕሚ ኣገዳሲ። እዚኦም ሰባት እዚኣቶም ዕንቅፋት፣ ውድቀት፣ ፀገም፣ መኻልፍ ክመፆም ከሎ ካብኡ ሰንቢዶም ርዒዶም ኣይሃድሙን እዮም፣ መንገዲ ይቅይሩን እዮም፣ ይገጥምዎ እዮም። ምክንያቱ ከይወደቐ ናብ ዕቤት ዝበፅሕ ሰብ ስለ ዘየለ። ክትወድቕ፣ ክትዕንቀፍ፣ መሰናኽል ከጋጥመካ that's very, very natural። ሰብ ኣብ ሓደ ጉዕዞ ክኸይድ ከሎ፣ ክስጉም ከሎ፣ ክሰርሕ ከሎ መኻልፋት ከጋጥሞ ግዴታ ናይ ህይወት እዩ። ህይወት ሲ ትፍትነካ እያ። ነዚ ትደልዮ ዘለኻ ሲ ይግብኣካ ድዩ ኣይግብኣካን ፈተና ትበካ። እቲ ፈተና ብመንፅር እንታይ ይመፀና? ብመንፅር እዚ መኻልፍ ወይ ከዓ ዕንቅፋታት ንብሎ ዘለና ንመፀና። እዚ ዕንቅፋታት ንብዙሓት ሰባት ናብቲ ንስኻ ትበፅሕ ትኸዶ ዘለኻ ንኸይበፅሑ ዘትረፎም እዩ። That's why ከዓ ብዙሓት ሰባት ዘይዕወቱ። ስለዚ ንስኻ ወይ ንስኺ ነቲ ሒዝክዮ ዘለኺ መንገዲ ዓጋቲ ረኺበ ኢልካ ጠጠው እንተዘይኢልካ፣ ተጠዊኻ ዲኻ ሜላ ጌርካ ብልሓት ጌርካ ኣብኣ ነኺስካ ብምስራሕ ወዲቐ ኢልካ ኣብኡ ኣንገርጊርካ ተስፋ ዘይምቑራፅካ ክትሓልፎ እንድሕር ክኢልካ ናብ ዝለዓለ ክትበፅሕ ትኽእል። ስለዚ እዚኣ ከዓ ምልክት ናቶም እያ። And number four, okay, number five, love what they do and don't want to stop doing it። ሓምሻይ ድማ እዞም growth mindset መብዛሕትኡ ግዜ ወይ ከዓ እዚ ናይ ዕቤት ኣተሓሳስባ ዘለዎም ነቲ ዝገብርዎ ዘለዉ ይፈትውዎ እዮም። They love what they do። ነቲ ዝገብርዎ ዘለዉ ይፈትውዎ እዮም። ኣብቲ ዝፈትውዎ እዮም ዝዓዩ ማለት እዩ። ካልኣይ ድማ ስለ ዝፈትዎ ድማ ብዝኾነ ይኹን ምኽንያት ጠጠው ከብልዎ ኣይደልዩን እዮም። ስለዚ ቁፅሪ 4 ሰጊረያ ኣለኹ። ቁፅሪ 4፣ believe the hard work is essential 'cause natural talent is simply not enough። ቁፅሪ 4 ኸ እንታይ ትብል ኣላ? እዚኦም ሰባት እዚኣቶም ተፈጥራዊ ብልሒ ወይ ተፈጥራዊ ክእለታት እኹል ኣይኮነን ኣብ ህይወት ክትዕወት። እንታይ ደኣ ፃዕሪ። ምኽንያቱ እቲ ተፈጥራዊ ብልሒ ኣብቲ ዝለዓለ ጥርዚ ንክበፅሕ ተኮይኑ ፃዕሪ ናትካን ድኻም ናትካን ስራሕ ናትካን ክውስኾ ኣለዎ። ስለዚ እዚኦም ሓሙሽተ ነጥብታት ዘርእዩ ኣብ ህይወቶም ነዚኦም ነጥብታት ኣብ ነብስኻ ፈቲሽካ፣ ኣብ ነብስኺ ፈቲሽኪ እንድሕር ረኺብክዮም ንስኺ ክትሕጎሲ ኣለኪ። ናይ ዕቤት ማይንድሴት ኣለኪ ወይ ንክትዓቢ ዝሕግዝ ኣተሓሳስባ ኣለኪ ወይ ኣለካ። እዚኦም ሕጂ ንሪኦም ዘለና እንተለዉ ከዓ ክንሪኦም ኢና። እዚኦም ከዓ እቶም ፊክስድ ወይ ድሩት ኣተሓሳስባ ዘለዎም ዓይነት ሰባት እዮም እዚኦም። እዚኣቶም እንታይ እዮም? ፊክስድ ማይንድሴት ዝበሃል፣ they believe that your qualities are set fixed and create an urgency to prove yourself over and over። እዚኣቶም እንታይ ኢሎም ይኣምኑ? ኩሉ እቲ ንስኻ ክትበፅሖ ዘለካ ክእለታትካን ጥበባትካን ሲ ድሩት እዩ። ኣነሲ ኩሉ እቲ ናተይ ክገብሮ ዘለንስ ዝተፃሕፈ እዩ፣ ወላ ሓንቲ ካብኡ ክልዕለሉ ዝኽእል ክእለት የለን ዝብል እምነት ኣለዎም። ማይንድሴት ማለት እምነት ከዓ እዩ። ናትካ ኣተሓሳስባ እምንቶታት ናትካ ማለት እዩ። ስለዚ እዚኦም ሰባት እዚኣቶም ንክዓብዩ፣ ስለዚ ድሩት ስለ ዝኾነ ኣተሓሳስቦም ኩሉ ግዜ ንፉዓት ከም ምዃኖም ንከምስሉ ብዙሕ ክፅዕሩ እዮም ዝፍትኑ። ብውሽጦም እንታይ ዝብል እምነት ኣለዎም? ኣነ ድሩት፣ እቲ ናተይ ተውህቦስ ድሩት እዩ፣ ካብዚ ክሓልፍ ኣይክእልን እዩ። ስለዚ ነዚ ከዓ ከም ዘይሓልፉ ኣብ ውሽጦም እናኣመኑ ንሰባት ግን ከርእዩ ይፍትኑ፣ ኣብ ልቦም ዘይኣምኑሉ ነገር ማለት እዩ። እዚ ከዓ ሓደገኛ እዩ። ምልክታት ናይዚ ከመይ እዩ? እዚ ግሮዝ ማይንድሴት ዘይኮነሲ ፊክስድ ማይንድሴት ናቱ ካራክተሪስቲክስ፣ number 1, dislike and avoid challenges in fear of not being smart or talented enough። ብድሆታት፣ ፀገማት ኣብ ህይወት ከጋጥምዎም ከለዉ ኩሉ ግዜ ካብኦም ክሃድሙን ክፈርሁን ይፅዕሩ። ምኽንያቱ እኹል ብቅዓት የብለይን፣ እኹል ፍልጠት የብለይን፣ እኹል ብልሒ የብለይን ዝብል እምነት ስለ ዘለዎም ከይወድቁ እሞ ንኸይተርፉ እሞ ጉዶም ንኸይፍለጥ። That's not good። ስለዚ ኣነሲ ተኽእሎይ ድሩት እዩ፣ ክበፅሖ ዝኽእል ካብ ፍሉጥ እዩ ዝብል ስለ ዘሎ ኩሉ ግዜ ኣክት እዮም ዝገብሩ። ኣብ ሪያሊቲ ንሓደ ነገር ክሰግርዎ ኣይፍትኑን እዮም። Number 2, lose interest when a task becomes harder። እቲ ዝሰርሕዎ ዘለዉ ስራሕ ንእሽተይ ካብቲ ንሳቶም ተፀበይዎን ዝፈልጥዎን ቅይር ክብል ከሎ ጠጠው ይብሉ። ኦ፣ እዚ ኣይክእሎን እየ፣ ክገብሮ ኣይክእልን እየ ኣነ፣ ኖ፣ ኣይክእልን እየ ይብሉ። They freak out። እንታይ ማለት እዩ እዚ? ነገራት ክቕየሩ ከለዉ ኩሉ ግዜ ክትበላሓት ክትክእል ኣለካ። ቀልጢፍካ ክትርዕድ የብልካን። ኩሉ ግዜ ዝኸድዎ መንገዲ ጥራይ ኢኻ ሰባት ክሕብሩኻ ዝኽእሉ። ኣብ ህይወት ግን ብዝኸድዎ ጥራይ ትኸይድ ተኾይንካ እቲ ብኡ ስለ ዝኸዱ ተወዲኡ እዩ እሱ። ናትካ መንገድታት ንክትፈጥር ግን ሓደሽቲ ነገራት፣ ሓደሽቲ ብድሆታት ክትቅበል ክትክእል ኣለካ። They lose interest when the task becomes harder. Yes, need to be rewarded for their efforts even when they have done very little። ኩሉ ግዜ ናእዳን ብልጫን እንታይ ሽሙን ክወሃቦም ይደልዩ። ዋላ ብንእሽተይ ፃዕሪ ወዲኦማ እንተኾይኑ እታ ስራሕ ኩሉ ግዜ ከምዚ ሪዎርድ ወይ ከዓ ግብረ መልሲ፣ ከምዚ ንፉዕ ወይ ፅቡቕ ጌርካ ወይ ገንዘብ ክትቦም ወይ ገለ ነገር ክትቦም ክኽፈሉ ይደልዩ። ዋላ ንእሽተይ ነገር ገይሮም ከለዉ ማለት እዩ። This is called the fixed mindset characteristics. So need to be rewarded for their efforts even when they have done very little. Number four, get discouraged after one setback, rejection or failure. እዚኣ ድማ ዝገደደት፣ ኣብ ህይወቶም ሓደ ነገር ምስ ጀመሩ ኣብ መንገዲ ዕንቅፋት፣ ውድቀት፣ ፀገም፣ መኻልፍ ምስ ኣጋጠሞም ኣብኣ ከለዉ ኖ ኢለያ እንድየ ነይረ፣ ኣነ እኮ ሓንጎለይ ክሳዕ ክንድዚ ክኸይድ ዝኽእል ከም ዘይኮነ ይፈልጦ ነይረ፣ ስለዚ ክገብሮ ኣይክእልን እየ ኣብ ዝብል መደምደምታ በፂሖም ጠጠው ይብሉ። And they give up easily. ከምዚ ስለ ዝኾኑ ድማ ኩሉ ግዜ ቀልጢፎም ጠጠው ናይ ምባልን ምቁራፅን ባህሪ ኣለዎም። So ከመይ ጌርና ዳ ነዚ ኣተሓሳስባ እዚ፣ ዋላ እዚ ፊክስድ ድዩ ዘለና ግሮዝ ማይንድሴት፣ ክልቲኡ ከነማዕብሎን ከነዕርዮን ንኽእል? ዝያዳ ድማ ፊክስድ ማይንድሴት ተለና ብኸመይ ክንዕርዮ ንኽእል ክንርኢ ኢና። ቀዳማይ ነጥቢ ክንገብሮ ዘለና accept or acknowledge your weaknesses. ሰባት ኢና። ከም ሰብ መጠን ድማ ኩሉ ግዜ ድኻምነታትን ጌጋታትን ውድቀታትን ፀገማትን ኣለውና። ኣነ ብዙሕ ፀገም ኣለኒ፣ ብዙሕ ነገራት ኣሎ ኣነ ዘይፈልጦም፣ ኣነ ዘይመልኮም። እዚ I have to admit። ስለዚ ኣብቲ ዘይትፈልጦ ነገር ኩሉ ክትፈልጦ፣ ንነብስኻሲ ኩሉ ክፈልጦ ኣለኒ ኢልካ ኣይትእምና፣ ኩሉ ክትፈልጦ ኣይትኽእልን ኢኻ። እዚ እቲ ጌጋ ርድኢት። ንስኻ ክትፈልጦም ትኽእልን ክትመልኮም ትኽእልን ነገራት ኣለዉ። ዘይትፈልጦም ነገራትካ ከም ዘለዉ ክትቅበል ኣለካ ከም ሰብ መጠን። No one is perfect. ፐርፌክት ዝበሃል ሰብ የለን። So it's okay to have some weaknesses and there is nothing wrong with that. So ጉድለታት፣ ጌጋታት፣ ብቅዓት ዝጎድለካ፣ ኣፍልጦ ዝውሕደካ ነገራት ክህልዉ ናይ ግድን እዮም። ዘሰክፍን ዘሕፍርን ድማ ኣይኮነን። ብዛዕባ እዚ ኣርእስቲ እዚ ኣይፈልጥን እየ። እቶም ቀንዲ ኢንተሊጀንት ሰባት ዝበሃሉ ናምበር ዋን ኣድሚት ዝገብርዋ እንተሉ ዘይፈልጦ ነገር እዚኣ ኣይፈልጣን እየ፣ ኣብዚኣ ኣፍልጦ የብለይ ምባል እዩ። ኩሉ ይፈልጦ እየ፣ ኩሉ ይኽእል እየ ዝብል ሰብ፣ I don't think so. Then, but if you want a real change in your life, you have to start, however small. Just get started. ኣብ ህይወት ለውጢ፣ ዕቤት ትደሊ እንድሕር ኮንካ ወይ ትደሊ እንድሕር ኮንኪ፣ ብዘየገድስ ክንዲ ምንታይ ንእሽቶ እዩ፣ ስራሕ ክትጅምር ኣለካ። እንታይ ማለት እዩ? ገለ ነገር ክትመሃር፣ ክትልውጥ፣ ክትብገስ ክትክእል ኣለካ። እቲ ክንዲ ምንታይ እዩ እቲ ንስኻ ትገብሮ ዘለኻ ዘይኮነሲ፣ እቲ ምብጋስ እዩ ዘድሊ ዘሎ። ከይተበገስካ ናብ ዝኾነ ክትበጽሕ ኣይትኽእልን ኢኻ። ስለዚ ቅድም ክትብገስ ኣለካ ብንኣሽቱ ነገራት። Start by acknowledging and embracing your weakness. መጀመርያ እዚ ኣርእስቲ እዚ፣ እዚ ጉዳይ እዚ ኣነ ኣይፈልጦን እየ፣ ኣፍልጦ ናተይ ድሩት እዩ፣ ዓቕሚ የብለይን ኢልና ኣብቲ ክንፈልጦ እንደሊ ዘለና ክንቅበሎ ክንክእል ኣለና። ክንሕሱ የብልና ምስ ነብስና፣ ምስ ካልእ እውን ክንሕሱ የብልና፣ ግን ዝያዳ ምስ ነብስና ክንሕሱ፣ ንነብስና ከነታልል ኣይግባእን። ስለዚ ቅድም ኣድሚት ግበርዎ፣ then create a mindset, create modest achievable goals for yourself. ስለዚ እቲ ዓቕምኻ ምስ ፈለጥካ፣ እቲ ሓቂ ምስ ፈለጥ፣ ምስ ተዛረብካ ምስ ነብስኻ፣ ድሕሪኡ ንኣሽቱ ንኣሽቱ ንስኻ ክትጭብጦም ትኽእል፣ እሞ ኸዓ ክትገብሮም ከም ትኽእል ጌርካ ከሐጉሱኻ ዝኽእሉ። ንኣብነት ገለ ነገር ክትመሃር ተደሊኻ ንእሽተይ ክፋል ናታ መጽናዕቲ ትጅምር። ኮምፒውተር ክትመሃር ተደሊኻ ታይፒንግ ንእሽተይ ትጅምር ወይ ገለ ነገር ትገብር። ንእሽተይ ነገር፣ ዓበይቲ ታርጌታት ክትገብር የብልካን፣ ንኣሽቱ። ምንታን ምስ ገበርካዮም ሞራል ክትሰንቕ እሞ መሊስካ ምትብባዕ ረኺብካ ንቕድሚት ገጽካ ንኽትከይድ ማለት እዩ። ስለዚ start small and እቲ ናትካ ጎልስ ወይ ዕላማታት ድማ ንኣሽቱ ንኣሽቱ ግበሮም፣ ንዖም ድማ ፈጽሞም። And take enough time. ኣይትተሃወኽ ድማ፣ ምህዋኽ ኣየድልን እዩ። Slowly፣ ቀስ ኢልካ ዝብጻሕ መንገዲ፣ እቲ ቅልጣፈ ኣይኮነን ዝድለ ዘሎ፣ እቲ ጠጠው ዘይምባል ጥራይ ዝድለ ዘሎ። ምኽንያቱ ህይወት ጉዕዞ እያ። ገሊኦም ኣብ 2 መዓልቲ ክውድዎ ክእሉ እዮም፣ ንዓኻ ወርሒ ክወስደልካ ክእል። So what? ጸገም የብሉን። ንስኻ ምስ ነብስኻ፣ ኣነ ምስ ነብሰይ ጥራይ ክወዳደር ዘለኒ። ምስ ሰብ ምውድዳር ይትረፈና፣ ሕማም ጥራይ ደምጻልና። ዝኾነ ኣድቫንቴጅ የብሉን። ቅዱስ ቅንኢ ክህልወና የብሉ ማለት ኣይኮንኩን፣ ግን ቅዱስ ቅንእን ውድድርን ይፈላለዩ። ክንወዳደር ኣይግባእን። Number four, do what suits you. እቲ ንስኻ ትኽተሎ መንገዲ ንዓኻ ወይ ንዓኺ ዝሰማማዕ ክኸውን ኣለዎ። ስለዚ ናይ ካልኦት መንገዲ ንኻልኦት ዝጥዕሞም ዘይኮነስ ንዓኻ ዝሰማማዓካ መንገዲ ክትመርጽ ኣለካ። What's best way to you to learn things for you? So ሕቶ እያ እዚኣ፣ ቀዳመይቲ ሕቶ ክትሓታ ዘለካ ነብስኻ፣ ኤናይ እዩ እቲ ዝበለጸ መንገዲ ንዓኻ ወይ ንዓኺ ንኽትመሃሪ ንኽትፈልጢ? ኤናይ መንገዲ እዩ ደስ ዝብለኪ? በየናይ መንገዲ እዩ ዝርድኣኪ? ንነብስኺ ወይ ንነብስኻ ንስኻ ክትሓታ ክትክእል ኣለካ። ገሊኦም ንኣብነት ኣነ መፅሓፍ ከምዚ ኢለ ከንብብ ኣይክእልን እየ ይብሉ። ኦኬ ፋይን፣ ኣምላኽ ይመስገን ኣብ 21 ክፍለ ዘበን ኢና ዘለና። ኦዲብልስ ዝበሃል ኣሎ፣ ኣፕ ኣሎ ኦዲብልስ ዝብል። ኬድኩም ኣብኡ እንድሕር ኣቲኹም ኦኬ ሕሱር ኣይኮነን፣ ከፊልካ እዩ ዘብል፣ ሶ ክትሰምዕ ትኽእል ኢኻ። ልዕሊ ኩሉ እዚ ኣነ ዝምህሮ ዘለኹ ትምህርቲ this is from books። ሶ ከተንብብ ዘይትኽእል ተኮይንካ ኣይተስቆርቁር ወይ ኣይተስቆርቁሪ። እዚ ትምህርቲ እዚ እውን ክፋል ናይ ካብ መፅሓፍቲ ዝመፀ እዩ እሞ ክጠቕመካ እምበሺ ከማን ቁሩብ ትለይ ነቲ ኩሉ መፅሓፍቲ ፀፀሚቆ እየ ዘምፅኣልኩም ዘለኹ። ስለዚ እንታይ ማለት እዩ? ዝተፈትፈተ መግቢ ኢኹም ትበልዑ ዘለኹም፣ which is I'm very very happy ንዑ ክገብረልኩም። ምኽንያቱ ንኩሉ ሰብ በብዝጥዕሞ በቲ ዝጥዕመካ ዝጥዕመኪ መንገዲ ከተንብብ ኣለኪ። ብወረቐት ዘይርዳእካ ተኮይኑ ወይ ዓቕሊ ተዘይብልካ ኣይተስቆርቁር ወይ ኣይትጨነቕ። ካልእ መንገዲ እውን ኣሎ። ኣነ ብመፅሓፍ ከምዚ ጌርካ ምንባብ ነዊሕ ገይረ ካብ ዝገድፎ ብምስማዕ እየ ዘንብብ። ሕጂ ዝኾነ ኣፕ ኣለኒ ኦዲብል ዝበሃል፣ ኣብኡ ይገዝኦ እቲ መፅሓፍ፣ ኣብ ትርፊ ግዜ ድማ እናሰማዕክዎ ይኸይድ ማለት እዩ። ብከምዚ እቲ ናይ ምንባብ ልምድታት ይቕፅሎ ማለት እዩ። So which exercise do you enjoy most? ከመይ ዓይነት ኣገባብ ድማ ደስ ይብለካ ድማ ከምኡ ክትሓትት ኣለካ። You learn better in an environment that suits you። ኩሉ ግዜ ክንመሃር ከለና ንዓና ኣብ ዝሰማምዓና ኩነታት ኢና ወይ ኢንቫይሮንመንት ወይ ከመይ ክንብሎ ኢና ኢንቫይሮንመንት ኣከባቢ፣ ኣከባቢ ንዓና ክሕግዘና ዝኽእል። ኣብ ላይብረሪ ደስ ክብለና ይኽእል፣ ኣብ ፅምዋ ደስ ክብለና ይኽእል፣ ኣብ ፀሓይ ወፂና ኣብ ገለ እቲ ከባቢ እቲ ኢንቫይሮንመንት ንዕኡ እውን ክንመርፅ ኣለና። ኣበየናይ ኢንቫይሮንመንት ይርዳእና? ላይብረሪ ከይድካ ጥራይ ዝርዳእካ እንተኮይኑ go there። Why not? ኣብኡ ከይድካ እውን ክትመሃር ትኽእል ተኮይንካ። Find your own approach and don't mind if it is slower። ዋላ ግዜ ዝወስደልካ ዋላ ቁሩብ ትለይ ካብቲ ናትካ ምቹእነት ዘውፃእካ ተኮይኑ ተኸተሎ፣ ክሳብ ንዓኻ ዝጥዕመካ ውፅኢት ዘምፅእ ዝኾነ go for it። The important thing is you learn። ኣገዳሲ ንስኻ ወይ ንስኺ ምምሃርክን ምፍላጥክን ጥራይ እዩ። እቲ ካልእ ኩሉ ተወሳኺ እዩ። Again, it's not how fast you learn or achieve something, it's about the journey። ካልኣይ ድማ እንታይ ክነስተውዕል ኣለና? ኩሉ ግዜ ቅልጣፈ ወይ ቀልጢፍካ ናብኡ ምብፃሕ ኣይኮነን እቲ ዕላማ። እቲ ዕላማ ከመይ ጌርካ ኣብቲ ጉዕዞ እናፈለጥካን እናዓበኻን ትኸይድ እዩ። ምኽንያቱ ዕላማ ናትና ዕቤት እዩ። መፅሓፍቲ ቁፅሪ መፅሓፍቲ ምንባብ ኣይኮነን ወይ ክንደይ ገፅ ኣብ መዓልቲ ኣንቢብካ ኣይኮነን፣ ስፒድ ኣይኮነን፣ ውድድር ኣይኮነን። እቲ ዕላማ ከመይ ጌርና ነብስና ናብቲ ግሮውዝ ወይ ናይ ዕቤት ኣተሓሳስባ ነብስና ድማ ብመንፅር ነዕብያ ኢና ንርኢ ዘለና። ቁፅሪ 5፣ shift your focus። እንደገና ኣተሓሳስባና ወይ ርድኢታትና እውን ክንቅይሮም ከነመዛዝኖም ኣለና። For example, keeping your eyes on the prize doesn't always work for your benefit። እንታይ ዝበሃል ኣዘራርባ ኣሎ ብእንግሊሽ? Keep your eyes on the prize። ኩሉ ግዜ ዓይንኻ ኣብቲ ዕላማኻ፣ እቲ ንስኻ ትሰርሖ ዘለኻ ውፅኢቱ ኢኻ ክትርኢ ዘለካ። ክንደይ ግዜ ኣጥፊኻ ዘይኮነስ ሪዛልት ናቱ እዩ ክረአ ዘለዎ። እዚ ናይ ፕሮዳክቲቪቲ ወይ ከዓ ከመይ ጌርካ ውፅኢታዊ ስራሕ ትሰርሕ ኣገዳሲ ጥቕሲ እያ እዚኣ። እዚ ግን ንኩሉ ሰብ ዝኸውን ኣይኮነን። ሓደ ሓደ ግዜ ምናልባት እቲ ሪዛልት ዘይተርኢ ብምዃንካ፣ እቲ ውፅኢት ስለ ዘይመፀካ ነቲ ምንባብ ከም ትገድፎ ክገብረካ ይኽእል እዩ። ኣነ እሞ ይሕዝን እየ ዘለኹ፣ ኣይፈልጥን እየ ዘለኹ እናበልካ ነቲ ክትገብሮ ትኽእል ዝነበርካ ንኣሽቱ ነገራት ንኸይትገብር ስለ ዝዕንቅፍ ዘሎ እንታይ ክንገብር ኣለና? እዚኣ ጥቕሲ እዚኣ ኣብ ከምዚ ደረጃ ከለና ክንገድፋ ኣለና። ክንዲ ምንታይ ወዲእና ዘይኮነ፣ ክንዲ ምንታይ ገፃት ኣንቢብና፣ ክንዲ ምንታይ ፈሊጥና ገለ ዘይኮነስ ቀስ ኢልና ክንጅምሮ ክንክእል ኣለና። እቲ ዕላማ ኣብዚ ደረጃ እዚ ከመይ ጌርካ ነቲ ኣተሓሳስባኻ ቀፃሊ ንኣሽቱ ንኣሽቱ ስጉምታት እናወሰድካ ተዕብዮ ኢና ንርኢ ዘለና። You get distracted by the result and fail to learn anything from it። ኣብቲ ውፅኢት ጥራይ እንድሕር ኣተኲርና ርኢናዮ፣ ጌጋ ማለት ኣይኮንኩን። ውፅኢት ኣተኲርካ ምርኣይ ብጣዕሚ ፅቡቕ እዩ። ክንዲ ምንታይ ሰሪሕካ ኣገዳሲ ኣይኮነን። ኣብ ማርኬት ፕሌስ እንታይ ዓይነት ውፅኢት ኣምፂኻ እዩ ኣገዳሲ። ክንዲ ምንታይ ግዜ ወሲዳትለይ እዛ ቪድዮ it's not important። ኢምፖርታንት እቲ ኣገዳሲ እቲ ኣነ ከመሓላልፎ ዝደለኹ መልእኽቲ ክሳብ ክንደይ ንፁር ኮይኑ ከመሓላልፎ ክኢለ፣ ክሳብ ክንደይ ከዓ ሰባት ክጥቀሙሉን ክሕግዞምን ክኢሉ፣ that's important። እዚ ኣገዳሲ እዩ። እንተኾነ ኣነ ነዚኣ ካልእ ሰብ ምሳይ ዝወዳደር ነዚኣ ኣብ ርብዒ ሰዓት ክገብራ ዝኽእል ተኮይኑ፣ ኣነ ግን ኣብ ሰሙን ዝገብራ ተኮይኑ I'm fine። ኣነ ምስ ነፍሰይ እየ ዝወዳደር፣ ምስኦም ዘወዳድር ምክንያት የብለይን። ንሶም ካልእ ዓይነት ህይወት ኣሎ፣ ኣነ ካልእ ዓይነት ህይወት ኣለኒ። ኩሉ ግዜ ነታ ነፍስና ዘንቅፍ ወይ ዘውድቕ ክንገብር የብልናን። So take it slow፣ ቀስ ኢልካ ብናትካ ስፒድ ክትከይድ ኣለካ። Celebrate your small wins። ንኣሽቱ ንኣሽቱ ዓወታት ክንገብር ከለና ያ ክንብል ኣለና። ነቲ ዓወታትና ኢንጆይ ክንገብሮ ኣለና። ነብስና ሻሂ ክንገዝኣላ ኣለና። ዝኾነ ነገር ክንገብረላ ኣለና። ክነተባብዓ ክንክእል ኣለና። ንኽትመሃር ሞቲቬት ክንገብራ ክንክእል ኣለና። ምኽንያቱ እንታይ ዝብል ርድኢት ክመፃ እዩ ነብሰይ፣ ዋ እንተተዓዊተሲ እሞ ሎሚ ብልጫ እውን ኣለኒ ማለት እዩ፣ ፅቡቕ ነገር ከጋጥመኒ እዩ ፅቡቕ እንተሰሪሐ ዝብል ኣብ ውሽጥና ንመንፈስና ከምቲ ልክዕ ንቆልዑ ከምዚ ተወዲኻ ከምዚ ክትወስድ ኢኻ፣ ነብስና ድማ ከምኡ ጠቢርና ናይ ስራሕ መንፈስ ከነልብሳ ንኽእል ኢና። In time, you will look back and notice you've gone further than you've ever imagined. እቲ ንኣሽቱ ንኣሽቱ ሕጂ ኮይኑ ዝስምዓካ ዘሎ ድሕሪ ግዜ ብጣዕሚ ከገርመካ እዩ፣ ክሳብ ክንደይ ንቕድሚት መፂእኻ ከም ዘለኻ፣ መፂእኺ ከም ዘለኺ። እታ ናይ መወዳእታ ናይ ሎሚ መዕፀዊት ጥቕሲ ካብ ኣልበርት ኣንስታይን፣ ገለ ካብቶም ዝበልሑ ሰባት እዩ። እንታይ ዝብል ዘሎ? Anyone who has never made a mistake has never tried anything new. ክሳብ ሎሚ ኣብ ህይወትካ ወይ ኣብ ህይወትኪ ጌጋ ኣይፈፀምኩን ትብል እንድሕሪ ኮይንኪ ክትሓዝኒ ኣለኪ። ምኽንያቱ እኹል ፈተነ ንሓደሽቲ ነገራት ስለ ዘይገበርካ ጥራይ ኢኻ ዘይተጋገኻ ወይ ዘይወደቕካ። ዝፍትን፣ ሓድሽ ነገር ዝፍትን ሰብ ኩሉ ግዜ ግድን እዩ ዝወድቕ። ምስ ወደቐ ኸዓ ኣብኡ ክተርፍ የብሉን። ምኽንያቱ ሓድሽ ነገር እዩ ዝመሃር ነይሩ። ሓድሽ ነገር እናተምሃርካ ከለኻ ክትወድቕ is natural። እምበኣር ናይ ሎሚ ኣርእስቲ ትምህርትና ከመይ ጌርና ነቲ ኣተሓሳስባና ክንመሃር ክንዓቢ ኣብ ንደልየሉ ዘለና ኣድላይ ኣብ ዝኾነሉ ግዜ ነቲ ኣተሓሳስባና፣ ነቲ ድሩት ኣተሓሳስባ ዘለና ናብ ናይ ዕቤት ከዕብየና ዝኽእል ኣተሓሳስባ ክንቅይሮ ንኽእል ትብል ኣርእስቲ እየ ክምህር ፈቲነ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ድራር ይበሃል። ኣብ ብዙሕ ኣብ ዝተፈላለየ ኣተሓሳስባና ኣብ ምልዋጥን ምዕባይን ክጠቕሙ ዝኽእሉ እዮም ዝበልኩም ብዙሕ ቪድዮታት፣ ልዕሊ 150 ቪድዮታት ኣለውኒ። ረኣይዎም፣ ተምሃሩሎም። ኣብ ቻነል ናተይ ጂ ድራር ሳብስክራይብ እንተጌርኩም ኣብ ታሕቲ ብዙሕ ሃናፂ ትምህርቲ ብናፃ ክትረኽቡ ትኽእሉ። እዚ ቻነል እዚ ብዝተኻለኩም መጠን ክፋል ናይ ላይብረሪኹም ክትገብርዎ እየ ዝደሊ። ኣብ ከክንደይ መዓልቲ ተንብቡ ብዘየገድስ ግን መዓልታዊ ኣብቲ ንስኹም ተንብብሉ ክፋል ናይዚ መፅሓፍቲ እናተኸታተልኩም ተኸይድኩም ዕቤት ክሳብ ክንደይ ምቁርን ጥዑምን ህይወትካ ድማ ክሳብ ክንደይ ፅቡቕ ከም ዝገብራ ብዙሓት ሰባት ዝነብርዎ ዘለዉ እዩ እሞ ነቶም ዝዓብዩ ዘለዉ ሕብረተሰብና ተሓወስዎም ይብለኩም። ካልእ ሕቶታት ተለኩም ኣብ ጆርጆ ድራር ኣብ ፌስቡክ ክትፅሕፉለይ ትኽእሉ ወይ ኣብ ኢሜይለይ ክትሰዱለይ ትኽእሉ። ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኡ ኣሎ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።